ኣትኒ። ንሳ ኸላይ እንታይ ትብል እያ መሲልኩም? ስለምንታይ ሓንቲ ጓል ኣንስተይቲ ሲ ምስ ብዙሓት ደቂ ተባዕትዮ እንተዘይራ መንዝራ ተባሂላ ትጽዋዕ? ሓደ ወዲ ተባዕታይ ምስ ብዙሓት ደቂ ኣንስትዮ እንተዘይሩ ግን ዝኾነ መንዝራ ዊን ገለ ተባሂሉ ዊን ዝኾነ ጸርፊ ዘይጸረፍ ገለ ስለምንታይ እዩ ትብል እያ። እዚኣ ኸላይ ቀሊል ሎጂክ እዩ ገለ ተረዲኹም እንተሓሲብኩም። ምኽንያቱ ሓደ ወዲ ተባዕታይ ምስ ብዙሓት ደቂ ኣንስትዮ ክዘውር ተኾይኑ ማራ እዩ ከቢድ። ሓንቲ ጓል ኣንስተይቲ ምስ ብዙሓት ደቂ ተባዕትዮ ክዘውር ተኾይና ማራ እዩ ቀሊል። ከምቲ ትፈልጥዎ ድማ ኣብ ዓለምና ኩሉ ግዜ ከቢድ ነገር እዩ ቫልዩ ዘለዎ ዊን ዝኸብር። ቀሊል ነገር ተኾይኑ ኣይከብርን እዩ። ተረዲኹምኒ? ምኽንያቱ ሓንቲ ጓል ኣንስተይቲ ኣብ ሓደ ክለብ ዊን እንዳ ዲስኮ ከይዳ ገለ መለ ኣወዳት ምሕታት ከማን ኣይድልያን እዩ ገለ። ክንደይ ኣወዳት ምስኣ ክድቅሱ ኢሎም ክተዃትኽዋ እዮም፣ ክፍትንዋ እዮም። ተረዲኹምኒ? ወዲ ተባዕታይ ግን ኣብ ክለብ ዊን ኣብ ዝኾነ ኸይዱ ክጽዕር ክኽእል ኣለዎ ንሓንቲ ጓል ክረኽባ ተኾይኑ። ክፍትን ኣለዎ። ብዙሓት ደቂ ኣንስትዮ